Okay, hands up. Okay. Okay. ሳባ ዓንደማርያም፣ ትማሊ ትማሊ ርኢኽዮም ኢኺ። ኣብ ኩለን ስቴት ናይ ኣሜሪካ ዜርኪ ከም ዝተዓዘብክዮ፣ እቶም ኣድጊ ንሓመዱ ንኤርትራዊ ማዕረ ክንደይ ሕማቕ ይገብርዎ ከም ዝነበሩ፣ መቸም ኣብ ኤርትራ ኔርኪ ዶ ትኾኒ ቁሩብተይ ኣይፈለጠትን ዶ ወይ ኣይተረድኣን ዶ ገለ ክትብል ትኽእል ማለት እዩ። ብበዓል ተመስገን ኪሮስ ካራን ጎዘሞን ፋስን ሒዞም፣ ከም በዓል ሄኖክ ብጫ ኣብ ዝተፈላለየ ኣጋጣሚታት ኣዳራሽ እንዳኸዱ ንህዝቢ ኤርትራ፣ ደሓን ህዝቢ ኤርትራስ ግደፍዮ፣ ደሓን ምስ ህግደፍ ይጽለና ይብሉ ኣለዉ። ካብዚኦም ቁሩብተይ ከማን ጨጉሮም ኣይከብደክን፣ ጨጉሮም ከማን ኣይከብደክን። ካብዚ ቆንዳፍ ትርእዮ ዘለኽስ፣ ካብዚ ዓይነት ሰብ ይትረፍ ክትቅበል፣ ካብዚ ክትርእዮ ከማን ወይ ከዓ ክትሰምዖ ከማን ኣይትደልን ማለት እዩ። ኤርትራ ከም ሃገር ዘይቅበል። ኣነ I don't know፣ ሕጂ ገሌኹም ከተመኻንዩ ኢኹም፣ ኖ፣ ስነ ጥበብን ገለን እኮ ክንፈልዮ ኣለና ዶ፣ ገለ ዶ፣ ገለ ገለ ክትብሉ ትኽእሉ ኢኹም። ንስኻ መን ምዃንካ ዘይኣምነልካ ሰብ፣ ንስኻስ መን ምዃንካ ዘይኣምነልካ ሰብ፣ ካብኡ ከይድካ ግጥምን ዜማን ምውሳድ ማለት፣ ኣነ ክርድኣኒ ኣይክእልን እዩ። ሕጂ እውን ደጊመ ደጋጊመ ዓገብ፣ ዓገብ ጥራሕ እየ ዝብለኪ። እሳ ኸኣ ትመልስ። ሕጂ ገሊኹም ኣለኹም እንዶ መኾስ፣ መኾስ መኾስ ባቃ መጺኡ ኢልኩም ሶል ሜድያ ከምዚ ኢልካ ዶ? ኣነ ጭብጢ ሒዘ እየ ዝዛረብ ዘለኹ። ሶል ሜድያ ትገብራ ዶ እንድሕር ዳ ኢልካን? መርሓባ፣ ከመይ ቀኒኹም ኩላትኩም? ወዲ ሰውራ እየ ምሳኹም ዘለኹ። ሰሚዕና ኣለና ሶሎ ሜድያ ዝብሎ ዘሎ። ሶል ሜድያ ጭብጢ ሒዘ እዩ ዝዛረብ ዝብል ዘሎ። ጭብጢ ዝሓዞ ግን ብርግጽ ከም ዘየለ ደሓር ባዕሉ መስኪርዎ እዩ። ምናልባት ከጻውታ እየ እንደገና። ጭብጢ ከም ዝሓዝካ መሲልካ ነቲ ህዝቢ ንምግጋይ እዩ ተዛሪቡ። ደሓን እቲ ኣታዊታት ምናልባት ኣብቲ ዩቱብ ዝርከብ ንዕኦም ስለ ዘገድሶም፣ ንሕና ኸኣ እቲ ብሰንኮም ዝፍጠር ዘሎ ዋጭዋጭታ ስለ ዘገድሰና ክዛረብ ተገዲደ ኣለኹ ማለት እዩ። ሰሎ እዚ መጀመሪኻ ኣይኮነን። ሰሎ፣ ምናልባት ለባም ተመሲልካ ትገብሮ ወይ ድማ ዝያዳ ተሓላቒ ናይ ህዝቢ መሲልካ ትገብሮ ዝጸናሕካ ኣብ ዝሓለፈ ቁሩባት ሳምንታት ርኢናዮ ኢና ማለት እዩ። ምናልባት ንስኻ በሊሕ ክመስለካ ክእል ይኸውን እዩ፣ ግን እቲ ኣብ ሜድያኻ እንዳምጻኻ ትገብሮም ዘለኻ፣ ሓደ ክልተ ንስኻ ትፈልጦ ኢኻ፣ እቲ ተዓዛቢኻ እውን ይፈልጦ እዩ። ምናልባት ሰሎ ከም ሓደ ዓቢ ሜድያ ነብስኻ ቆጺርካ፣ ሕጂ ትማሊ እንታይ ከም ዝነበርካ ረሲዕካ፣ ብዛዕባ ናይ ሳባ ከምዚ ኢልካ ክትዛረብ ገለሲ ቁሩብ ዒብ ክትገብር ነይርካ በሃላይ እየ ኣነ። ምኽንያቱ ሳባሲ ኣበይ ከም ዘላ ትፈልጥ ኢኻ፣ ንስኻ ኸኣ ኣበይ ከም ዘለኻ ትፈልጥ ኢኻ ሰሎ ሓወይ። ሕጂ ንስኻስ ከም ሓደ ውርጹጽ ሃገራዊ ኣብ ስደት ኮፍ ኢልካ ብዛዕባ ኣብ ሃገራ ዘላ ሓንቲ ከመይ ዝኣመሰለት ዋዕሮ ባህላውን ታሪኻውን ኣዛሚዳ ስነ ጥበብ ሃገር ወርቂ ክትልውጥ ትጽዕር ትሰርሕ ዘላ ኣብ ውሽጢ ሃገራ ኮይና፣ ንስኻ ኣብ ደገ ኮንካ ሜድያ ሳላ ዝረኸብካ ንሳባ ከምዚ ጌርካ ክትዛረበላ እሞ ድማ ርጉጽ ሒዝና ኢና ንዛረብ ዘለና፣ ገለ ገለ ኢልካ ኸ ነቲ ሰብ ከተእምን ገለ ተዛሪብካ ማለት እዩ። መሰረቱ ገንዘብ ንምርካብ እዩ፣ መሰረቱ ረብሓ እዩ። ኣብዚ ረብሓ ግን ከመይ ጌርኩም ትረብሑ እንድሕር ዘይትፈልጡ እንተ ደኣ ኮንኩም፣ ደን ብዙሕ ነገር ሽግር ከጋጥመኩም እዩ ማለት እዩ። ምኽንያቱ ምናልባት እቲ ናይ ስራሕ ባህሊ ንዓኹም ኣይተላበሰኩምን ክኸውን ይኽእል እዩ። ኣብቲ ናይ ምቁያቕ ናይ ምዝራብ ትረኽብዎ ዘለኹም ረብሓታት ጥራሕ ጠሚትኩም ነገራት በየን ትርከብ፣ ንክስቶ ከመይ ጌርና ንዛረበሉ፣ ክስቶን ክስቶን ተጋጭዮም ኣለዉ እሞ፣ ከመይ ጌርና ክንረብሓሉ ገለ ኢልኩም እንድሕር ትጓየዩ ኣለኹም፣ ብጣዕሚ ኢኹም ወረ ፋስት ኢኹም ትጓየዩ ከለኹም። ከምዚ ብሬክ ኒውስ ዝዓይነቱ ገለ ግን ውዒልካ ሓዲርካ እቲ ናትኩም ስራሓት ኣብቲ ናትኩም ሰዓብቲ ከመይ ጌርኩም ጅሆ ትሕዝዎም፣ ከመይ ጌርኩም ከምኡ እንዳገበርኩም፣ ብዘሎን ዘየሎን ኣብ ሃለውለው እንዳኣተኹም ሓቀኛታት መሲልኩም ነቲ ህዝቢ ሓንጎሉ ትጻወትሉ ገለ ተዘይኮይኑ እቲ ናትኩም ሜላታት ብዛዕባ ሃገር ሰሎ ክትዛረብ፣ ብዛዕባ ሳባ ኣልዒልካ ክስኻ ክትዛረብ፣ ብሓደ ናይ ሃገር ዘይግደስ ኣምሲልካ ገለ ገለ ክትዛረብ ከለኻ ብጣዕሚ እዩ ዘሕዝን። ብጣዕሚ እዩ ዘሕዝን። እቲ ከም ካልኣይ ጌጋ ጌርካ ደምጽኻዮ ከኣ ምናልባት ኣብዚ ሕጂ ከስምዓኩም እየ። እቲ ከም ካልኣይ ከኣ ሕጂ ስሌቭ ነቲ ሰብሲ ከመይ ጌርካ ትሕዞ? ከመይ ጌርካ ነቲ ዘጠፋፋእካዮ፣ ነቲ ዓቢ ገበን ዝፈጸምካዮ ንሰብ ጠቂንካ፣ ከመይ ጌርካ ብቐጻሊ ትሕዞ? ከኣ እዚ ክብል ድሕሪኡ ሓደ ዘረባ ተዛሪቡ ኣሎ። ስለምንታይ እቲ ዘረባ ተዛሪቡ ከኣ ደሓን ክንዛረበሉ ኢና ማለት እዩ። ሕጂ ኣብዚ ከኣ ብጣዕሚ ዘሕፍር እዩ። ብመጀመርታ ላይክ፣ ሸር፣ ሳብስክራይብ ኣይትሕመቑ። በቃ እዚኣ። ኩላትኩም ተኸታተልቲ ሶል ሜድያ ኣብ ዘዘለኹም እዚኣ እዮም ዝደልዩ ሰላምኩም ካባኹም። ይብዛሕ። ስነ ጥበባዊ ሳባ ዓንደማርያም ሓፍትና ሎሚ ተራኺብና ኔርና፣ ተደዋዊልና። እወ፣ ተዳዊልኩም። ኣብታ እፈልጥ። ቅድሚ ሰለስተ መዓልቲ ዝተዘርግሐት ሓንቲ ንጽል ደርፊ ኣብ ዩቲዩብ ቻነል ወሪዳ። ብዛዕባ እዛ ዩቲዩብ ከኣ ገጣማይ ትግራዋይ፣ ዘያማይ ትግራዋይ፣ ደራፊት ከኣ ስነ ጥበባዊ ሳባ ዓንደማርያም ሓፍትና ማለት እዩ። እወ። ስለዚ ሶል ሜድያ ይትረፍ ንሓንቲ ጓል ኣንስተይቲ ኤርትራዊት ንማንም ውልቀ ሰብ ክጸርፍ፣ ክዘልፍ፣ ሓሳባቱ ከቐምጥ ተዘይኮይኑ ክዘልፍን ክጻረፍን ሰሚዕኹምኒ ኣይትፈልጡን፣ ኣይውዕሎን ከኣ ኣይገብሮን ማለት እዩ። ሓሳባትና ግን ነቐምጥ፣ ዝረኣናዮን ዝሰማዕናዮን ማለት እዩ። እዛ ሓሳብካ ቅድሚ ኣቐሚጥካ። ሰለስተ መዓልቲ ዝተዘርግሐት ደርፊ ምስ ሳባ ዓንደማርያም ሓፍትና ተደዋዊልና ኣብቲ ናይ ኢትዮ ኤርትራ ዝነበረሉ ሰላም ሽዑ ዝተሰርሐት ስርሓት ኮይና፣ ሕጂ ኣብ ዩቲዩብ ከም ዝተዘርግሐት እያ ሓቢራትና ዘላ እሞ፣ ስለዚ ኩላትኩም ተኸታተልቲ ሶል ሜድያ፣ ሳባ ዓንደማርያም ሓፍትና ስነ ጥበባዊት፣ እዛ ስርሓት ኣብ ኢትዮ ኤርትራ ሰላም ኣብ ዝነበረሉ እዋን ከም ዝተሰርሐት ሓቢራትና ኣላ። ንሕና ኸኣ ኩላትና ተኸታተልቲ ሶል ሜድያ በሎ ኣጆኻ። ንጹር መርገጺ፣ ንጹር ኣረኣእያ እዩ ዘለና። ኣያ። ሰሎ፣ ቅድም ቅድም ከምዛ ዓይነት ፌክ ሰብ ኣይትመስለንን ኢኻ ኔርካ። ከምዛ ዓይነት ተዋላዋላይ፣ ከምዛ ዓይነት ንሰብ ክትሕሱ ሰብኣይ ከለኻ ብጣዕሚ ኣይተጸበኹኻን። ምኽንያቱ እቲ ሳባ ዝሃበትካ መልሲ ኣብ ግዜ ሰላም ዝሰራሕክዎ ጥራሕ ኣይኮነትን ኢላትካ፣ ካልእ ብዙሕ እያ ኢላትካ። ሰላም ሰላም ክቡራት ኣሕዋት፣ ድምፃዊት ሳባ ዓንደማርያም እየ። ሎሚ ብዛዕባ እዛ ቅድሚ ገለ መዓልታት ናብ ህዝቢ ተዘርጊሓ ዘላ ንጽል ቪድዮ ክሊፕ ንበይነይ ድዩ ትብል ዘርእስታ ደርፊ ንእሽተይ ኣብ ሶሻል ሚድያ ኣካታዒት ወይ ኣዛራቢት ኮይና ብምቕናያ፣ ብልሳነይ ንእሽተይ ብዓቕመይ ንእሽተይ መብርሂ ይኸውን ዝበልኩ ናባኹም ከብል ኣብ ቅድሚኹም ቆይመ ኣለኹ ማለት እዩ። ቀጺለ እዛ ስራሕ ብሕጽር ዝበለ ብዛዕባ ኣመጻጽኣን ኣሰራርሓን ክንዛረብ እንተ ደኣ ኮይንና፣ ቅድሚ ኣርባዕተ ሓሙሽተ ዓመት እያ እታ ስራሕ መጺኣትኒ። ማለት ድልድል ኮይኑ ዘራኽበና እቲ ዋና ኣፍራይኣ ናቲ ሚድያ እዩ ነይሩ። እታ ስራሕ ከም ስራሕ ምስ መጻትኒ ከም ተራ ናይ ፍቕራዊት ደርፊ ብምምዛን ጽብቕቲ ስራሕ ኢለ ተቐቢለ ንስራሕ በቂዓ ማለት እዩ። እንተኾነ ኣብቲ ግዜ እቲ ትሰራሕ እምበር ንምዝርጋሕ ብዙሕ ዝተፈላለዩ ቴክኒካሊ ሽግራት ስለ ዘጋጠመና ኣይ ስጋብ ሕጂ ናብ ህዝቢ ተዘርግሐትን ጸኒሓ። ሕጂ ግን ግዜ ኣኺሉ ናባኹም ተዘርጊሓ ማለት እዩ። እንተኾነ ቁሩብ ንወገናተይ ኣካታዒት ወይ ኣዛራቢት ወይ ገለ ወገናት እውን ዝቆጥዓቶም ስለ ዘይተሰኣኑ፣ በዚ ኣጋጣሚ እዚ ምስ ውቅያኖስ ጉዕሽ ኪኑዛ ጥበባዊ ዝኾነ ስራሕ ካልእ መራኸቢ ፐርሰናሊ ንውቅያኖስ ጉዕሽ ኣይፈልጦን እዩ፣ ንሱ እውን ኣይፈልጠንን እዩ ማለት እዩ። ከም ዝበልኩኹም ድልድል ኮይኑ ዘራኸበና ናቲ ሚድያ እቲ ዋና ኣፍራይ እዩ ነይሩ ኣብ ግዜኡ። ስለዚ ንሕና ብዓይኒ ኣርት ጠሚትና ንሰርሖ ስራሓት እንተ ደኣ ከምዚ ሕጂ ኣጋጢሙ ዘሎ ካልእ መዘዝ ወይ ካልእ መልእኽቲ ሒዙ ዝመጽእ እንድሕር ኮይኑ፣ ንሕና ገለ ከነስተውዕለሉ ዘለና ከም ዘሎ እየ ኣነ ከም ሳባ ተረዲእ ማለት እዩ። ስለዚ ካብዚ ንንየው ዓቢ ምስትውዓል ከም ዘድልየኒ ተማሂረ ኣለኹ። ስለዚ እዛ ኣጋጣሚ እዚኣ ንዓይ ዓባይ ትምህርቲ እያ። ንኩልኹም ወገናተይ በዚ ኣጋጣሚ እዚ ንኩልኹም ተቆጢዕኹም ይኹን ተሰሚዕኩም ብኣይ ኣጋጣሚ ንዓኹም ክስማዓኩም ወይ ክትንክፍ ብምግባረይ ይቕሬታ ክብለኩም እፈቱ። ብዛዕባ ሃገራውነተይ መብርሂ ንዝደሊ እውን ኣነ ኤርትራዊት እየ። ኣብ ውሽጢ ዓደይ ይነብር። መትከለይ እውን ንጹር እዩ። ንኤርትራን ኤርትራውነትን ኣብ ዋጋ ዕዳጋ ዘእቱ ነገር ዘየፍቅድ፣ ሕጂ እውን ኣብ ዝኾነ ይኹን ወቕትን ግዜን ኣብ ጎኒ ህዝበይን ሃገረይን ደው ኢለ ዝቕጽል ስነ ጥበባዊት እየ። ካልእ ክብሎ ዝደሊ፣ ንኹልኹም ደገፍተይን ሰማዕተይን ብሓፈሻ ኩልኹም ህዝቢ ኤርትራ የቐንየለይ። እቕሬታ ክትብል ዝግባእካ እውን ካብ እቕሬታ ንክትሃድም እውን እንታይ ክትብል ጸኒሕካ ኣብዚ? ንሕና ዝተረኣየና ንቕምጥ እምባ ርግጸኛ እየ እንደይበልካን ቅድሚኡ ዝነበረት ቪድዮ። መጀመርያ ሰብ ከተደናግር ኢልካ ምስ ዘርጋሕካዮ፣ ረብሓ ኣለዎ ዶ ኢልካ ምስ ዘርጋሕካዮ፣ ርግጸኛ ኮይና ኢና ንዝርግሖ ዘርጊሕናዮ እንደይበልካን። እንታይ ደኣ ኣምጾ ሕጂ፣ ዝተረኣየና ኢና ንቕምጥ፣ ዋላ ከምዚ ተባሂለ፣ ከምቲ ተባሂለ ትብል። ንምንታይ ኣቐዲምካ ንዓኣ ክትድውለላ ዝግብኣካ? ስለምንታይ ንዓኣ ኣቐዲምካ ኣይደወልካላን? እዚ ቀዳማይ ሕቶ ክነበር ዘለዎ እዩ። እዚ ግን፣ እዚ ሜድያታት እዚ ከምዚታት እንዳገበርኩም ነቲ ህዝቢ ሓንጎሉ ከተታልልዎ ትሰርሑ ዘለኹም እንዳመሰልኩም፣ ትጣበቑሉ ዘለኹም እንዳመሰልኩም፣ ነዚ ሃገራዊ ወይ ነዞም ዓበይቲ ይኹና ዋላ ኣዴታት ኣንስቲ ከምዚ እንዳገበርኩም ብሓንጎሎም ክትጻወቱ ትሓስቡ ዘለኹም፣ ብግዜኦም ክትጻወቱ ትሓስቡ ዘለኹም፣ ምናልባት፣ ስቕ ኢልና ንሪኦኩም ከይመስለኩም። ሰሎ ድማሲ ሕጅስ፣ ሕሉፍ ሓሊፍካስ ነቲ፣ ደሓን እቲ ካልእ ምውቃዕ ገለ ትገብሮ ነገር ኣሎ እንድዩ፣ ክትንክፎ እዩ ንሱ እውን፣ ግን ሕሉፍ ሓሊፍካ፣ ንሳባ ትኣክል ሰብ ከምዚ ዓይነት ጌርካ ኣልዒልካ ክትዛረበላ ኣብ ዘይትፈልጦ ነገር፣ እቲ ቀዳማይ ከምቲ ኩሉ ግዜ ንብሎ ጭብጢ የብልካን፣ ትፈልጦ ነገር የብልካን። ከም ሓደ ጭብጢ ዘለካ ኮንካ ቀሪብካ ግን ንህዝቢ ጭብጢ ሒዝና ኢና ንዛረብ ዘለና ትብል። ስለምንታይ ከምኡ ትብል ከዓ ሰብ ኣይጠፍኦን እዩ። ሓደን ቀንድን ምኽንያቱ ንስኹም ጽቡቅ ጌርኩም ለባማት ኢኹም፣ ጎራሓት ኢኹም። ከምዞም ኣትማን ጎራሓት ኢኹም። ኣብ ኤርትራ ዘለዉ ከረኻኽቡልና ኣይክእሉን እዮም፣ ክዛረቡ ኣይክእሉን እዮም፣ ከም ድሌቶም ኢንተርነት ክረኽቡ ኣይክእሉን እዮም እንዳተባሃለ ዝግበር ጸወታ እዩ። ባይ ዘ ወይ ቅድሚ ሕጂ ዝነበረ ምጥፍፋኣት ከምኡ እዩ። እቲ ምጥፍፋኣት ብቐረባ ንከታተሎ ስለ ዝነበርና ነቲ ህዝቢ ክንሕብሮ ለይትን መዓልትን ንዛረብ ነርና። እዚኦም ግን እንታይ ይገብሩ መስለኩም? ሕጂ ክዛረቡ ይክእሉን እዮም። ከም ድላዮም ኣብ ኢንተርነት ኣትዮም፣ ክምልሱልና ኣይክእሉን እዮም ገለ ተባሂሉ በቶም ኣብ ዓዲ ዘለዉ ክሽቅጡ ዋላ ሓንቲ ዘሰክፎም ነገር ኣይኮነን። እዚ ኢና ከዓ ሎማዓንቲ ክንዛረበሉ ማለት እዩ። ስለዚ ሰሎ ሳባ እንታይ ከም ዝበለትካ ትፈልጥ ኢኻ። ሳባ ዝበለትካ ሕጂ ባዕለይ ክደግሞ እየ። ከምዞም ሰናፋት ጓል ሻዕብያ ጓል ታሪኽ ኤርትራ ከይመስለካ፣ ከም ድላይካ ተዛሪብካ፣ ከም ድላይካ ትኸይድ ከይመስለካ፣ ንሳ ዝበለትካ ክደግመልካ እየ። እዚ ቪድዮ እዚ forget it። እቲ ንስኻ ከተቃምሞ ዝፈተንካ ብዛዕባ ናይቲ ግጥሚ ድሃባ ዶ ዋላ ዜማ ገለ ድሃባ ገለ ኢልካ ከተቃምሞ ብዛዕባኡ ታሪኽ ተዛረብካዮ፣ ኣብዚ ከምቲ ኢሉ ኣብቲ ከምቲ ኢሉ ገለ forget it ንሱ፣ forget it ንሱ። ንሰብ ምድንጋር ትጥቀመሉ ሜላታት እዩ ንሱ። ንሱ ይኮነን ተገድስ ዘሎ። ንስኻ ከመይ ጌርካ ኣብታ ሶሻል ሜድያ ሰባት ትጥቅን፣ ከመይ ጌርካ ወይ ድማ ሰባት ከተባእስ፣ ሰባት ከተዋቕዕ፣ ሜድያታትካ ከፊትካ ሰባት ትቕርብ ሰብ ኢኻ ንስኻ። ክትፈልጦ ዘለካ፣ ትፈልጦ ዘለካ ሰሎ ንስኻ ብኸምዝን ወዲ ኸምዝን፣ ክዕወት እየ፣ ንኸምዝን ወዲ ኸምዝን እንዳገበርኩ ክኸይድ እየ እንድሕር ትብል ኣሊኻ፣ ደን ጽባሕ ንግሆ ጉድካ ክቃላዕ እዩ። ፈቲኻ ከይፈተኻ ከዓ ሜድያኻ ክትዓጽ ኢኻ ማለት እዩ። ሓደ ነገር ክነግረኩም እየ። ናብ ሳባ ሰብ ይራኺቦም፣ ሓደ ብጻይና ኣሎ ብዚ ራኺቦም። ንሰሎ ልክዕ ልክዑ ስሚዑ፣ ንዓ እውን ኣብ ላይን ምስ ኣእተዋ፣ ስማዕ እንዶ ኢላቶ። ናባይ ደዊልካለይ ዲኻ? ብዛዕባ እዚ ተባሂሉ ዘሎ ትፈልጥ ዲኻ ኢላቶ። ቅድም ቅድም እዚ ጉዳይ እዚ ኢላቶ እያ። ኦኬ? ሓሳብካ ከተንብር ዶ? ገለመለ ዝበሃል የለን። ሰባት እንዳዘለፍካ፣ ሰባት እንዳደቆስካ ሓሳባት ኢና ነቐምጥ ዘለና። ሓደ ክልተ ኣለኹም ኣብዚ እፍሊ ደናቁር ዝኾንኩም ሰባት። ሓሳቡ ክንብር እዩ ዶ፣ ከምዚ ክገብር፣ ከምኡ ዝበሃል ነገር የለን። እዚ ዝውክሎ ሜድያ ዋላ ሓደ ሰብ የለን። ኣብዚ ዩቱባት ገለመለ መጺኹም ትዛረቡ ዘለኹም ንዝኾነ ይኹን ሰባት ዝውክል ሰብ የለን። ካባይ ጀሚርካ ማለት እዩ። ንዝኾነ ይኹን ሰብ ዝውክል ሰብ የለን። ኣብዚ መጺና ዘለና ሓበሬታ ክንለዋወጥ፣ ኣብዚ መጺና ዘለና ኢንፎርሜሽናት ዘሎ ኣብ ሶሻል ሜድያ ክንቀያየር፣ ክንመኻኸር፣ ክንተሓጋገዝ ደኣ እምበር፣ ንሕና መንግስቲ ዝወከለና የለ ኣብዚ፣ ወይ ድማ ህዝቢ ዝወከሎ ሜድያ ዋላ ሓደ ሰብ የለን። እዚኣ ሓንትን ቅንጥን ሰብ ክርዳእ ዘለዎ። ርሑቅ ከይከድና ህዝቢ እዞም ሓደ ክልተ እዞም ሰባት እዚኦም ዝበልዎ መንግስቲ ዝበሎ ጌርኩም ትቆጽሩ፣ እዞም ሰባት እዚኦም ዝበልዎ ህግደፍ ከም ዝበሎ ጌርኩም ትቆጽሩ፣ ትሓስቡ ሰባት ኣለኹም። እቲ ሓንጎልኩም ከመይ ከም ዝሰርሕ ኣነ ይርዳእንን እዩ። ንስኹም ኢኹም ከዓ ነዚ ህዝቢ ግዳይ ትገብርዎ ዘለኹም። ኣብ ዝፈለጥኩምዎን ኣብ ትፈልጥዎን ዘይትፈልጥዎን ኣርእስታታት እንዳኣተኹም ንሓደ ሰብ ተሓጋገዝቲ፣ ንሓደ ሰብ ተሓባበርቲ እንዳመሰልኩም ነዚ ህዝቢ ኣብ ዘየድልዮ ኣንፈት ትወዝዎ ዘለኹም። ነቲ ሓደ ክልተ ጉሩህ በቃ ካልእ ስምዒት ክሕዝ ትገብሮ ዘለኹም፣ ነዞም ሓደ ክልተ ብዚ፣ ደድሕሪኦም እንዳኸድኩም ትገብርዎ ዘለኹም ምውቓዕ እዩ ማለት እዩ። ስለዚ ሰሎ፣ ሰሎ፣ መልእኽተይ ስምዓኒ። ከም ትሰምዓኒ ጽቡቅ ገይረ እፈልጥ እየ ከዓ። እዚ ብልዕሊ ሳባ ጌርካዮ ዘለኻ ጽባሕ ንግሆ ክትሕተተሉ ምዃንካ ሓቢራትካ ኣላ። ሓደ። ካልኣይ፣ ብዛዕባ እዚ ቪድዮ መዓስ ከም ዝሰርሓቶ፣ መዓስ ከም ዘበለቶ ጽቡቕ ጌራ ተንቲና ኣብ እዝንኻ ሰኲዓትልካ እያ። ንስኻ ግን ከም ሓደ ለመጭ ሰብ፣ ከም ሓደ ሕሱር ሰብ ንኹሉ ነገር ጉስይ ኣቢልካ ቀደም ከም ተሰርሐ ጥራሕ ሓቢራትኒ ኢልካ ገምጢልካ ከዓ በቲ ምስ መሻርኽትኻ ዲበላ ኮንካ ከዓ ካልእ ኣርእስቲ ከፊትካ ንዓ ንምጥቃዕ፣ ናትኩም ናይ ክልቲኹም ሽርክነት ሰብ ዝጠፍኦ ሰብ የለን። ኤኒወይስ ንምጥቃዕ ክልቲኹም ብሓባር ትሰርሑ ኣለኹም ማለት እዩ። ደሓን ጽቡቕ፣ እሱ ቀስ ኢልና ክንሪኦ ኢና ኣብ ምንታይ ከም ትበጽሑ። ንሕና ከዓ ነቲ ህዝቢ ከመይ ጌርና ከም ነረድኦ፣ እቲ ህዝቢ ከዓ ከመይ ገይሩ ካባኹም ይፍለ፣ ከመይ ገይሩ ሳብስክራይበር ካብ ናትኩም ይስሕብ፣ ኢዱ ይስሕብ ከዓ ጽቡቕ ጌርና ክንመኽሮ ኢና። ዋላ ሓደ ደሰክፍ ነገር ኣይኮነን። ባይ ዘ ወይ ምናልባት ንዓኹም ከምዚ ከቢድ ገለ መለ ገይሩ ፕቲሽን ሰሪሕካ ናብቶም ጸረ ሃገር ምስዳድ ኣይጠፍኣናን እዩ ንዓና። ናትኩም ቻነል ምርጋጥ ኣይጠፍኣናን እዩ። ኦኬ፣ ስነ ስርዓት ጌርኩም ክትሰርሑ፣ ስነ ስርዓት ጌርኩም ነቲ ዘሎ ሓበሬታ ክትለዋወጡ ግን ስቕ ኢልና ክንጽመመኩም ኢና ጸኒሕና። እምበር ከምዚ ዝበልኩኹም ቀሊል ነገር እዩ። ዋላ ሓንቲ እዚ ዝጠፍኦ ሰብ እውን የለን። ኦኬ፣ ፕቲሽን ጽሕፍ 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 ኣቢልካ ናብቶም ተቃወምቲ ትሰዳ። እቶም ተቃወምቲ ባዕሎም ሽዑ ስርሖም ክሰርሖም ንዓኹም ከረግጡኹም ጸገም ዘለዎ ኣይኮነን። ዋላ የረግጡኒ ንዓይ፣ ኣነ ካብ ዝረኽቦ ዋላ ሓንቲ ነገር የለን። ኦኬ፣ ንስኹም ግን ኣገባብ ጌርኩም ክትከዱ፣ ስነ ስርዓት ጌርኩም ክትሰርሑ፣ ነቲ ህዝቢ ከተፋቕርዎ፣ ኣብ ሓደ ክተምጽዎ፣ ምስ ጎረባብቱ ዘለውን ከምኡ ኣብ ሓደ ክተምጽዎ ደኣ እምበር፣ ሕጂ ናይ ቅድሚ ሕጂ ዝተገብረ ሳባ እሞ ኸዓ ድማ ኣበሳ ዘይብሉ ደርፊ ሰሪሓ ኢልካ፣ ናይ ፍቕሪ ደርፊ ሰሪሓ ድማ፣ ናይ ፍቕሪ እያ ሰሪሓ። ካልእ ኣይኮነትን ሰሎ። ምናልባት ንስኻ ከም ሓደ ካልእ ፖለቲካ ከተትሕዞ፣ እዚ ሰብ ከምዚ እዩ ዶ፣ ካብዚ ከምዚ ወሲዳ ዶ፣ እዚ ትግራዋይ እዩ ዶ፣ እዚ ከምዚ ይብል ኣሎ ዶ፣ እዚ ብዛዕባ ኤርትራ ይኣምን ኣይኣምን ኣሎ። ንመን ክትጠቅም ኢኻ እዚ ኩሉ ትሰርሖ ዘለኻ፣ እዚ ኩሉ ውዲታት እዚ? ንመን ዓሻ፣ ናይ እንዳ መን ዓሻኻ ከተታልል ትሰርሓሉ ዘለኻ እዚ? ንሳባ ከተታልል፣ ንሳባ ዳውን ክትገብር፣ ብግጥሚ፣ ግጥሚ ተቐቢላልካ። እሞ ኸዓ ኣብ ሃገራ ዘላ፣ ኣበይ ዲኻ ዘለኻ ሰሎ? ኣበይ ኢኻ ዘለኻ ሰሎ? ንስኻ ልዕሊ ሳባ ሃገራዊ ክትመስል ኣብ ዓዲ ስደት ተኾይጥካ? ኣበይ ዲኻ ነርካ ሰሎ ትማሊ? ሰሎ በይ ነርካ ትማሊ? ክትምልሶ ከም ትኽእል ፈልጥ እየ ኣነ። ዝኾነ ይኹን ሰብ ክምልሶ ከም ዝኽእል እውን ፈልጥ እየ ኣነ። ንስኻ ሕጂ ድማ ሲ ኣክንዲ ዕግስ ኢልካ ነገራት ከተህድእ፣ ቅድሚ ሕጂ ከምኡ ጌርካ ኢኻ ሰሎ፣ ባይ ዘ ወይ። ኣብዚ ናይ ቤተክርስትያናት ናይ ሰሜን ኣሜሪካ ዘለዉ ኣቕሽሽቲ ብሰንኪ ብጫ ዝበሃል ሰብ ዘይትፈልጦም ኣቕሽሽቲ ከተራኽስ ፈቲንካ፣ ከም ሓደ ብፁእ ተመሲልካ፣ ንስኻ ከም ሓደ ነገራት ብደቂቕ ከም ትርኢ ተመሲልካ፣ ነቲ ዩቱብካ ከርብሑኻ ዝኽእሉ፣ ናብኡ ገንዘብካ ከእትውልካ ዝኽእሉ ኣርእስታት እናምጻኻ ሰባት ግዳይ ክትገብር፣ ክንደይ ዝጸዓርሉ ሞያታቶም ንስኻ ግዳይ ክትገብሮም መን እዩ መሰል ሂብካ? መን እዩ መሰል ሂብካ? መሰል ዝሃበካ ሰብ ኣሎ? ክትሕተተሉ ከም ምዃንካ እውን ሓቢራትካ እያ፣ ጽቡቅ ጌራ ሓቢራትካ እያ። ስለምንታይ እየ ከምዚ ኢለ ዝዛረብ ዘለኹ? ንምርድኡ፣ ኣብ ዝሓለፈ ናይ ስኒት ንስኻ ኸ ዝጠቕሙን ዘይጠቕሙን ሰባት፣ ድሕረ ባይትኦም ዘይፍለጡ ሰባት እንዳምጻኻ ኣብ ቻነልካ ብፍላጥ፣ ኣብ ቻነልካ ንስኒት ዘጥቅዕዋ ሰባት ኣምጺኻ ዓዲምካ እንታይ ትገብር ከም ዝነበርካ ትፈልጥ ኢኻ ንስኻ። ሸለል ክብለካ ግን ፈቲነ። ሽምካ ከልዕለካ ኣይደለኹ፣ ሸለል ክብለካ ፈቲነ። ለባማት ከኣ ተዛሪቦምኻ ክሰምዕ ኣይደለኻን። እምበር ሽዑ ትገብሮ ነበርካ መጥቃዕቲ ኣብ ቻነልካ መጺኦም፣ ደሓን ንዓይ ጸሪፎም ንብውልቀይ ገለ ብዙሕ ደገድሰኒ ኣይኮነን። ንዓይ ደገድሰኒ ዕላማ ኣብቲ ግዜ እቲ ዝነበረ፣ ህዝቢ ዝሰርሖ ዝነበረ፣ ብውሽጢ ውሽጢ እውን ዝሰርሕዎ ነበሩ። ደሓር ኩሉ ተቓሊዑ እዩ። መን ዝሰርሖ፣ ኣብ ናይ መን ገዛ መጺኦም እዮም ተዛሪቦም? ኣብ ገዛኻ መጺኦም እዮም ዝኹሉ ጋሕማጥ ስራሕ ዝሰርሑ ነይሮም። ንስኻ ተቢዕካ ሰብኣይ ኮንካ እውን ጠጠው ክተብሎም እውን ኣይከኣልካን። ምኽንያቱ ሜድያትካ ናትካ ካልእ ምስጢር ኣለዎ ማለት እዩ ብድሕሪት። ከምቲ ዝበሃል ዝነበረ፣ which is፣ ኣብይ ዶ ዋላ ገለመለ ብድሕሪት ገለ ገንዘብ ብምውለኩም እዩ ዶ ገለመታት ትበሃሉ ኣብኡ ዝነበርኩም ኣብቲ ቻናልካ መጺኦም ዝዛረቡ ገለ ምስጢር ኣለኩም ማለት እዩ። ምኽንያቱ እቲ ናትካ ሜድያ ስጋብ እዛ ሰዓት እዚኣ ከም ዝሪኦ ዘለኹ ንሰባት ምትኳብ፣ ነቶም ሃገራውያን ዝበሃሉ ንምትኳብ ኣብ ቻናልካ እንዳምጻኻ ሰብ ከተዋቅዕ ትደሊ ኣለኻ። ርሑቕ ትኸይድ ከይመስለካ ሰሎ ሓወይ፣ ርሑቕ ትኸይድ ገለ ከይመስለካ። ኦኬ፣ ምናልባት እቲ ናትካ ምስ ኣረጋይ ሓውና ትገብሮ ሓደ ክልተ ምጉርፋጻት ከምዚ ምስኪን ተመሲልካ ገለ ትገብሮ ዘለኻ ገለ ኣየዋጽኣካን እዩ ሰሎ፣ ፍጹም ኣየዋጽኣካን እዩ። ኣደብ ክትገብር ክትክእል ኣለካ። ሰባት ከምዚ ጌርካ ስጋብ ድንድሩ፣ ሰባት ከምዚ ጌርካ ስጋብ ድቁጥዑ እንድሕር ትሰርሕ ተደኣ ሃሊኻ፣ ኣብ መወዳእትኡ ንገዛእ ነብስኻ ባዕልኻ ጥራሕ ሕሰበላ። ንሕና ስቕ ንብል ገለ ከይመስለካ። ንስኻ ድማ ሕጅስ ከም ሓደ ብፁእ ኮንካስ ኣብ ዝነበርካ ኔርካስ ከይኣክልሲ፣ ኦኬ፣ ትሰርሖ ዘለኻ ጽቡቕ፣ ሓደ ክልተ ጽቡቕ እዩ። ተገምጢልካ ግን በዚ ቁሩብ ትሰርሕ፣ በዚ ብዙሕ ተፍርስ ተደኣ ኮንካ ትርጉም ዝበሃል ኣይህበናን እዩ ንዓና። ትርጉም ዝበሃል ኣይህበናን እዩ። ሽዑ ንሕና ክንሓስብ ኢና ማለት እዩ። ድሕር በቲ ንስኻ ከምኡ ትኸይድ ተደኣ ኣሊኻ፣ ወይለ ናበይ ድዩ ገጹ እዚ ሰብ እዚ ኢኻ ትብል። ስለዚ ከምኡ ናይ ምባል ክእለት ከም ዘለና ፈሊጥካ፣ ከነማዛዝን ከም ንኽእል ፈሊጥካ፣ ሃገራውያን ኣብ ውሽጢ ሃገር ዘለዉ ምትንካፍ ኣየድልየካን እዩ። ክትዛረብ ደሊኻ እወ። እወ፣ ለባም ኢኻ ምሽ? ብዛዕባ ኤርትራ ተቐቢሎም ዶ ገለ ትብል ኣለኻ ምሽ? ኦኬ፣ ኣብ ኢትዮጵያ ከይዶም ዝሰርሑ ዘለዉ ስነ ጥበበኛታት ሃገርና ከ እንታይ ክትብሎም ኢኻ? ኣብ ካልእ ዲያስፖራ ኮይኖም ዝሰርሑ ዘለዉ ከ እንታይ ክትብል ኢኻ? ወይ ብትግራይ ሓሊፎም ዝመፁ ዘለዉ ኤርትራውያን ከ እንታይ ክትብሎም ደሊኻ ዘለኻ? ሳባስ እኳ ኣብ ዓዳ ኮይና ከማን ሕራይ ዩቱበራት ደምፁላ ሓቢራትካ፣ ዩቱበራት ደምፁላ እምበር ንሳ ትፈልጦ ነገር እውን የብላን። ንስኻ ግን ነዚ ብትብዓት ክዛረበሉ ይደልን ኢኻ። ስለዚ ንስኻ ኣብ ትፈልጦን ዘይትፈልጦን ኣቲኻ ካብ ከምዚ ከተኳውስ ትውዕል ከም ሓደ ሰብኣይ ትርር ኢልካ ነገራት ናብ ካልእ መንገዲ ክኸይድ ከሎ ክትኣልዮ፣ ነገራት ክጋገ ከለዉ ክትምዕድ፣ ብድሕሪት ክትእርብ፣ ኣሕዋትካ ደቂ ኣንስትዮ ክትሰትር፣ ዋላ ጌጋ ተመሰለካ ደው ኢልካ ክትረዳዳእ፣ ነገራት ከተቀራርብ ደኣ ክትፍትን ኣለካ እምበር፣ ወያነ ከምዚ ዝገበሮም እዮም፣ ወያነ ኣብ ስነ ጥበባውያን ከምዚ ሓደ ክልተ ከ ኣለኹም። ኣነ ክተናኽፈኩም ኣይደልን እየ፣ ክተናኽፈኩም ኣይደልን እየ። ግን ለባማት ኮንኩም ትጸንሑ እሞ ኣብ መንጎ ኣብቲ ጽሕፈታትኩም ገለመታት ኣነ የንብበኩም እየ። ዕምርኹም ከይትሕጽሩ ማለት እየ። ኦኬ? ዕምርኹም ከይትሕጽሩ። ብፍላይ ኣነ ኣብዚ ልዕሊ መሬት ከለኹ ከምዚ ሓደ ክልተ ናይ ለኻብጥ ገለመታት ደፍቅድ ሰብ ኣይኮንኩን ኣነ። ኣብ ልዕሊ እዚ ህዝቢ እዚ ክትውርዝዩ፣ ኣብ ልዕሊ እዚ ህዝቢ እዚ ለባማት ተማሲልኩም ካልእ ናይ ገዛእ ርእስኹም ውልቅኹም ከተሳስዩ ገለ ትገብርዎ ገለ ትፍትኑ፣ ኣየስ ኣነ ኣይፍቅድን እየ፣ ኣይፍቅድን እየ። ስለዚ እዚኣ ናባኻ ትመሓላለፍ መልእኽቲ እያ። ተኣረመላ፣ ተኣረመላ። ከምዚ እንዳበልና ክንከይድ ኣይደልን እየ። ተኣረመላ። እንድሕር ክጻረፍ እየ ትብል ተኾንካ ከኣ ተጻረፍ። ዋላ ሓደ ጸገም የብሉን። ብዙሓት ወዲ ሰውራ ኣብቲ ከባቢኻ ስለ ዘለዉ እስከ ረኻኽቡልካ ክእሉ እዮም። ሽዑ ከይድካ ከይድካ ኣበይ ገጽካ ኣበይ ጸድፊ ከም ትጸድፍ ጥራሕ ክትፈልጥ ክትክእል ኣለካ። ስለዚ ንዓይ ብውልቀይ ዋላ ሓደ ዘገድሰኒ ነገር ኣይኮነን፣ ግን ክትእረም ክትክእል ኣለካ። ንሕና ዓያሺ ኣይኮናን፣ ደናቁር ኣይኮናን። ኣብ ሜድያ ነፍሲ ወከፍ ቃልና ሰምዓና እያ ትሓልፍ። ነፍሲ ወከፍ ተግባራት ኣብ ሜድያ ከይረኣናዮ ዝሓልፍ ነገር የለን። ስለዚ ንሕና ከምዚ ኣይፈልጡናን እዮም እሞ እስኪ ደሓን እዚ ብዘይፍለጥ መንገዲ ንግበሮ ገለ ትብሎ ዘለኹም ጉዳይ ወያነ እናምፀኹም ጉዳይ ወያነ ጓሓፍ ኣትዩ እዩ። ኦኬ፣ ንህዝቢ ትግራይ ኣብ ሽግር ኣውዲቕዎ ከይዱ ኣሎ። ስለዚ ስጋብ ሕጂ ምሽቃጥ ብዛዕባ ናይ ትግራይ ንዓና ትርጉም እውን ዝበና ኣይኮነን። ብድሕሪ ሕጂ ኣብቲ ሃገር ክፍጠር ዝኽእል ምዕባለታት፣ ኣብ ዓለም ክፍጠር ዝኽእል ምዕባለታት ደኣ ተዘይኮይኑ፣ ሓበሬታታት ክንህብ ወይ ክንለዋወጥ ተዘይኮይኑ፣ ብዛዕባ ወያነ ኣምጺኻ ሕጂ ንሳባ ካልእ ክስታይ ክትፍትነላ ገለመታት ናይ ፍቕሪ እያ ደሪፋ ሰሎ፣ ብዙሕ ኮለል ኣይትበል። ኦኬ፣ ናይ ፍቕሪ እዩ እቲ ደርፊ። እቲ ናይ ፍቕሪ ኸኣ ኣብቲ ግዜ እቲ፣ እቲ ሰብ እቲ ጥዑይ ነይሩ ኢላትካ። ሕጂ ኸኣ ሕማቕ ኣሎ ኢላትካ። ኣብ ትማሊ ጥዑይ ነይሩ፣ ሕጂ ኸኣ ሕማቕ ኣሎ። ሶ ጥዑይ ከሎ እዚ ሰብ እዚ፣ እዚኣ ሰብ እዚኣ ብውልቃ ትሰርሕ ሰብ እያ። ናይ ፍቕራዊ ደርፍታት ካብ ዘምጸት ተምጸት፣ ዋላ ዩቱበራት ተምጹላ፣ ኣምጽያ ተሰርሐት ስርሓ እዩ። ባንዴራ ካልኦት ኣይተኸደነት፣ ዋላ ካልእ ሃገራ ክብረት ሃገራ ኣሕሊፋ ኣይሃበትን። ንስኻ ኣብ ዓዲ ሃገር ኮንካ፣ ተኾይጥካስ ብዛዕባ ሳባ ክትዛረብ፣ ብዛዕባ እዛ ዋዕሮ ዝኾነት ሰብ፣ በዛ ኣዚና ንሕበነላ ሰብ ክትዛረብ ክትሓፍር ግባእካ እዩ። ብዝኾነ ክትሓፍር ግባእካ እዩ። ብድሕሪ ሕጂ ግን ኣብ ልዕሊ ስነ ጥበባውያን ዝኾነ ይኹን ብድዐ፣ ኣብ ልዕሊ ስነ ጥበባዊ ሃገርና ኣንለስ ከም በዓልታ መን እያ ሽማ ኣብኡ ከይዳ ባንዴራ ናይ ትግራይ ጌራ ትስዕስዕ ነበረት፣ እታ ሓጻር መን እያ ሽማ? ኣነ ሽማ ኣይፈልጣን እየ። ተዘይኮይኑ፣ ከምኡ ዓይነት ሕማቕ ተርእዮታት ገለ ዘይኮይኑ፣ ኣብ ልዕሊ ስነ ጥበባውያን ናይ ሃገርና ክውርዚ ዝኽእል ሰብ ዋላ ሓደ ሰብ የለን። ዩቱብ ክፈት፣ ሰዓብቲ ይሃልዉኻ፣ ንስነ ጥበባዊ ሃገርና ክትንክፍ ዝፍትን ወይ ክጻወተሎም ዝፍትን፣ ወይሉ ጥራሕ እየ ክብል ዝደሊ ኣነ። ናብቲ ካልኣይ መደበይ ክኣቱ እየ።